ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ሃርሞኒ ሜድያ ኮይኑ ኣብ ሃርሞኒ ሜድያ ዝፍኖ ዜና መጽሔት ንሎም መዓንቲ እውን ከም ልሙድ ናባኹም ክልተ ኣርእስቲ ሒዘ ቀሪበ ኣለኹ። እቲ ቀዳማይ ኣርእስቲ ኣብዚ ሰሙን እዚ ኣዝዩ ዘሰንብድ ኣብ ጋዜጣ ዝወፀ እሞ ካብኡ ግን እንታይ ተማሂርና እንታይ ክንገብር ንኽእል ንምባል ብኣርባዕተ መንእሰያት ኤርትራውያን መንእሰያት ኣብ ስቶክሆልም ፍሌምስበሪ ዝበሃል ከባቢ ንሓንቲ ጓል 40 ዓመት ኣብ መስተ ሰኺራ ዝነበረት ጓል ደፊሮም ተባሂሎም ዝቐረበ ብዛዕባኦም ጸብጻብን ኣስማቶምን ስእሎምን ገይሩ። እዚ እንታይ ማለት እዩ? ብድሕሪኡ ኸ እንታይ ክስዕብ? መዚ ዘሎ ፖለቲካዊ ለውጢ ብሽወደን ከዓ ሕጂ ዝጥለብ ዘሎ ኖ እዞም ሰባት እዚኦም ክስጎጉ ኣለዎም ናብ ዓዶም ድሕሪ ፍርዶም ገለ ዝብል ክትዓት ይለዓል ኣሎ። ኣብዚ ጉዳይ እዚ ክንዘራረብ ኢና። እቲ ካልኣይ መዛረቢ ነጥቢ ከዓ ብዙሓት ጌጋታት ዝግበሩ ኣብዚ ቀረባ እዋን ከዓ ብብዝሒ ዝመፁና ዘለዉ ናይ ኣብዚ ዝተወለዱ ቆልዑት እሞ ከምዚ ንሪኦ ዘለና ግዝያዊ መንበሪ ፍቓድ ስለ ዘሎ ሕጂ ብብዝሒ ወለዶም ዜጋ ዘይኮኑ ዜጋ ስለ ዘይወስዱ እቶም ቆልዑት ብሰንኪ ናቶም ከዓ እሶም እውን ከመልክቱ ስለ ዝግብኦም ቁሩብ ኣሸጋሪ ዝኾነ ኩነታት ይፍጠር ኣሎ። እዚ ከዓ እቲ ጌጋታት እንታይ እዩ? እንታይ ክግበር ዘለዎ? ሰብ ፈሊጡ ነቲ ግቡእ ክገብርን ካብ ኣብ ኮለል ኣትዩ ደኺሙ ነብሱ ደኺሙ መጨረሻ ሽዑ ናብቲ መጀመርያ ክግበር ዘይነበሮ ካብ ዝምለስ ነዚ እውን ምስ ሚግሬሽን ዝተኣሳሰረ ክዝእረም መእረምታ ክንህብ ክፍትን እየ። ኣብቲ ቀዳማይ ኣርእስቲ ምስ ንመጽእ ከምዚ ምናልባት ኣብዚ ስእሊ እትርእይዎ ዘለኹም እዞም ኣርባዕተ ኣሕዋት እዚኣቶም ሕጂ ንሓንቲ ጓል ኣንስተይቲ ኣብ ፍሌምንስበሪ ከባቢ ደቡብ ናይ ስቶክሆልም ብዓሚፆም ተባሂሎም ተኸሲሶም ዘለዉ ኮይኖም ካብቲ ናይ ቅድሚ ሕጂ ፍልይ ብዝበለ መንገዲ ነዞም ሰባት እዚኦም ኣስማቶምን ስእሎምን ገይሮም ኣውፂኦም ነቲ ዝተፈጸመ ዓመፅ ኣብ ልዕሊ እታ ጓል ኣንስተይቲ ብቪድዮ ይስእልዎ ከም ዝነበሩን ዝርዝር ናይቲ ዝገበርዎ ገበናትን እቶም ክልተ ግዝያዊ መንበሪ ፍቓድ ከም ዘለዎም ሓደ ካብቶም ኣርባዕተ ከዓኒ ኣስማት ዘርዚሮም ዜግነት ኣመልኪቱ ከም ዘሎን እዞም ኩሎም ሰባት እዚኣቶም ሕጂ እቲ ኦክላጋረ እንታይ ይጠልብ ኣሎ? ፍርዶም ምስ ወዱ ካብዚ ናብ ዓዶም ንክምለሱ ዝብል ኣክሰል ፍሪክ ዝበሃል ካማር ኦክላጋረ ካብቶም ኣኽባር ሕጊ ማለት እዩ። እዚ ገበኖም ድሕሪ ፍርዶም ድሕሪ ምውድኦም ንዓዶም ክባረሩ ኣለዎም ዝብል ጠለብ ይመጽእ ኣሎ። እዚ ሓደ ካብቲ ኣብዚ ፖለቲካ ሽወደን መንበሪ ፍቓድ ናይ ሰባት ከነሕድገሉ ንኽእል ነጥብታት እንታይ እዩ ተባሂሉ ከካትዕ ዝጸንሐ ኮይኑ ብመሰረቱ እቲ ቀዳማይ ከዛርበና ዘለዎ ናብዚ ኩሉ ሽግር ዝብጻሕ ዘሎ እንታይ እዩ? ከም ሕብረተሰብ እንታይ ኢና ንኸውን ዘለና? ነዚታት ዝምልከት ምናልባት ኣብ ሃርሞኒ ሜድያ ንቐጻሊ ብዙሕ ክንዘራረበሉ መደብ ስለ ዘሎ ኣብቲ ሕብረተሰብና ዝረኣዩ ዘለዉ ኣሉታዊ ነገራት ስቕ ኢልካ ብዕሽሽ ክሕለፉ ዘለዎም ዘይኮነ ይውሓዱ ይብዝሑ ብዓውታ ክንዛረበሎምን መፍትሒ ክንደልየሎምን ስለ ዘለና እዚ ዘጋጥም ዘሎ ነገር ከም ሕብረተሰብ ክንገብሮ ዝግባእ ነገርን ነዞም መንእሰያት እዚኦም ሓቒፉ ተንከባኺቡ ንቡሮም ኣርኪቡ ዘኽይድ ሕብረተሰብ እንተዝህልወና ናብዚ ኩሉ ጌጋ ክብጻሕ ከም ዘይከኣል እዚ ይኹን ወላ እቲ ካልእ ናይ ድራግ ናይ ወልፊ ናይ ገለ ምቅትታል ትርእይዎ ኣለኹም። ዝሓለፈ ሰሙን ኣብ ሽወደን ዝዓበየ ኣዛራቢ ርእስቲ ኮይኑ ዝቐነየ ሓደ ዶኩመንተሪ ተዳለወ እንታይ እዩ? ደቆም ካብዛ ዓዲ ሰዲዶም ናብ በዓል ኣፍሪቃ፣ ናብ ሶማል፣ ናብ ኢትዮጵያ፣ ናብ ገለ እንዳሰደዱ ካብ መቕተልቲ የድሕንዎም ከም ዘለውን ፖሊስ ኣብዚ ባዕሎም ከም ዝሕብርዎም ደቅኹም ኣብ ሓደጋ ኣለዉ። እዚ ናይ ናርኮቲክ ምቅትታል ሓድሕድ በዚሑ ኣብ ከምኡ ይድለዩ ኣለዉ። እቶም ሓደ ግሩፕ ክቐትልዎም ይደልይዎም ኣለዉ። ተጠንቀቑ ምስ ተባሃሉ ደቆም ካብዚ ንሶማል ዝሰደዱ ገሊኦም ኣብዚ ዝተቐትልዎም ኣብቲ ዶኩመንታሪ ዝገለጹ ሰባት ኣለዉ። እዚ ኩሉ ዝኸይድ ዘሎ ክንደይ ስድራ በብገዝኡ የጋጥሞ ኣሎ። ምኽንያቱ ትማሊ ትማሊ ብፋሚሊ ምጥርናፍ ቆልዑት መጺኦም ድሮ ጎቢዞም ኣብ ሕማቕ ነገራት ኣትዮም ብዙሕ ነገር ትርኢ። እዚ ኩሉ ዝኸውን ዘሎ ስለምንታይ እዩ? ከም ሕብረተሰብ ንምንታይ ተጠራኒፉ ሕብረተሰባዊ ሽግራቱ ኣብዚ ክፈትሕ ዘይፍትን ዘሎ እቲ ሕብረተሰብ? ግዳይ ናይዚ ዝኸውን ነፍሲ ወከፍ ስድራ እዩ። ኣብዚ ሕጂ መጺኻ እቲ ኣብ ሽወደን ዝነብር ሕብረተሰብ ከም ኣካል ሕብረተሰብ ሽወደን ሓሲቡ ነብሱ ደቁ ናብ ዝሓሸ ነገር ከብጽሕ ከምህር ገለ ክንዲ ዝሓስብ ካብ ቁጽጽሩ ወጻኢ ኮይኖሞ ሓገዝ ስኢኑ ኣብቲ ሽወደናዊ ማሕበረሰብ ከይዱ ሓገዝ ከይሓትት ነብሱ መስቲ ሽወደናዊ ሕብረተሰብ ጠሚሩ ኣይርኣን። እንደገና ንዑ ገዲፉ ከይከይድ ከዓ ኩሉ ወዮ ይኾኖ ስለ ዘሎ ሕጂ እውን ናብዚ ግዳይ ዝኾኑሉ ዘለዉ እዞም ኣሕዋትና ናቶም ዝርዝር ከተንብብዎ ኣብ ታሕቲ እቲ ሊንክ ክንሰደልኩም ኢና ክትርእይዎ። ግን ኣስማቶምን ስእሎምን ከምዚ ጌርካ ንዝተረፈ ህይወቶም እንታይ እዩ ክስዕብ ማለት እዩ? ምናልባት እዞም ሰባት እዚኦም ኣብ ትሕቲ ከመይ ኩነታት ኮይኖም ነዚ ገይሮሞ ኣይፈልጥን። ግን ኣብ ሽወደን ኣዝዩ ዘሰንብድ ምቅትታል፣ ነብስኻ ምቕታል፣ ካልእ ሰብ ምቕታል፣ እዚ ኩሉ ፖስት ትሮማቲክ ሲንድሮም ናይቲ ሓሊፎሞ ዝመፁ ሽግራትን ኣብዚ ከዓ ሓቂፉ ነቲ ዘይምርግግኦም ናብ ምርግጋእ ቀይሩ ሕብረተሰባዊ ሓድነት ፈጢሩ ዝኸይድ ኣቃውማ ደይምህላው ነዚ ኩሉ ግዳይ ይገብሮ ኣሎ። ኣዝዩ ብዙሕ ዝተሰምዐን ዘይተሰምዐን ገበናት ፈቐዱ ይካየድ ኣሎ። ነብሶም ዝቐትሉ ኣለዉ። ተፀዊዖም ካብ ኣፍ ደገ ገዝኦም ዝቕተሉ መንእሰያትና በዝሑ ኣለዉ። ሓድሕዶም ኣብዚ ናይ ጌንግ ኣብ ምቅትታል ኣትዮም ካብዚ ሃዲሞም ኣብ ካልእ ዓለም ዝነብሩ ስጋዕ በፂሑ ዶኩመንተሪ ይካየደሉ ኣሎ። ናይቲ ዶኩመንተሪ ሊንክ ኣብ ታሕቲ ክንገብረልኩም ኢና ክንብል። ግን እንታይ እዩ ዝኽወን ዘሎ? ከምዚ እንዳተኾነ ከሎ ስጋዕ መዓስ እዩ ስቕ ኢልካ ክኽየድ? ስለዚ እዚ ኣከያይዳ እዚ ብጣዕሚ ኣሰንባዲ ስለ ዝኾነ እዚ ጉዳይ እዚ እዞም ሰባት እዚኦም ገይሮሞ ዘለዉ ትሕቲ ምንታይ ኩነታት ገይሮሞ ኣይንፈልጥን። ድሕሪ እዚ ኩሉ ፍርዶም ከዓ ተመሊሶም ናብ ዓዶም ክስጎጉ ዝበሃል ዘሎ እንታይ ክስዕቦም ከም ዝኽእል ከዓ ንፈልጥ። እዚ ኩሉ ኩነታት እቲ ኣብ ግምት ኣእቲኻ ከም ሕብረተሰብ እንታይ ኢና ንኸውን ዘለና? እንታይ እዩ ክግበር ዘለዎ? ነዞም ሰባት እዚኦም ሓገዝ ክህቦም ዝኽእል፣ እዞም ሰባት እዚኦም ተፈሪዶም ቤት ፍርዲ ቤት ማእሰርቲ እንተወሪዶም ሲ መን እዩ ዝበፅሖም? መን እዩ ከይዱ ዝሓቶም? መን እዩ ነቲ ዝገበርዎ ነገር ተማሂሮምሉ ወፂኦም ካልኦት ጥዑያት ሰባት ኮይኖም ክኸድሉ ዝኽእሉ ኩነታት ዝገብር? ናብዚ ኩሉ እዚ ዘእቶ ዘሎ እቲ ጉዳይ ቤት ፍርዲ ፈሪዱ ስጋዕ ገበነኛታት ኢሉ ናብ ዘብፅሖ ዘብፅሕ ስእሊ ገይሮም ከምዚ ገይሮም ከብፅሕዎ ኣይክእሉን ነይሮም። ኣብ ዝሓለፈ ሰነ እዩ እዚ ጉዳይ እዚ ኮይኑ ዝበሃል ዘሎ። እዚ ኩሉ ዝርዝር መዓስ እዩ መንበሪ ፍቓዶም ክወድቕ፣ ድሕሪኡ ክስጎጉ ከም ዘለዎም፣ ከምኡ ይሓቱ ከም ዘለዉ፣ ናብ ኤርትራ ክኸዱ ከም ዝግብኦም፣ እዚታት ከዓ እንታይ እዮም ድብሉ ዘለዉ? እዚ ዝሓለፈ ሲ 15 ዓመት ናብ ኤርትራ ምስጓግ ከዓ የለን፣ ግን ከዓ ክስጎጉ ኣለዎም ኢሎም ከዓ ይሓትት ኣሎ። ስለዚ ከመይ ክኸውን ኢሎም ይዛረቡ ኣለዉ። መዚ ዘሎ ሕማቕ እዋን ከምዚ ዓይነት ነገራት ኣጋጢሙ እቲ ሓደጋ ክመፅእ ዝኽእል ብዙሕ እዩ። ኣብዚ ንሕና እገለ እገለ በሃሉ እቶም ሰባት ክንብል ኣይንደሊን። ኣብዚ ግን ሽሞምን ስእሎምን ዘርዚሮም ኣቕሪቦም ኣለዉ። ኣብ ቀጻሊ ሽዑ እንታይ ሳዕቤን ክህልዎ እዩ? ናብ ከምዚ ምእታው ክንዘራረበሉ ክኢላታት ኣምፂና እውን ምዃንናን ኣብ መደብ ሓውሲ ነብስና ንግምግመሉ ናይ ዲቤት ዓይነት መደብ ኣብ ምግባር ኣብ መስርሕ ስለ ዘለና ኣብኡ እቲ ሱታፌ ናይቲ ሰብ ኣትዩ ከምኡ ሽግር ዘለዎ ክኢላታት ኣምፂና ምስኦም ክዛረቡ እንታይ እዮም ክገብሩ ዝኽእሉ? ኣብዚ ዝሓለፈ ሳልስቲ ዝመፀና ቴሌፎን ወደን ኣብ ሓደጋ ከም ዘሎ ፖሊስ ዝሓበርዎም ኤርትራውያን ስድራ እንታይ ከም ዝገብሩ ዝሓርበቶም። እሶም ከዓ ኖ ደቅና ካባና ክፍለዩ ንደሊ ኢና ብሉ። እሞ ክቐትልዎ ክእሉ እዮም እዩ። እቲ ቃል ብቓል ወላ ከምኡ ይበልዎም ኣብ ሓደጋ እዩ ዘሎ። ኣብዚ ጉሩብ ምቅትታል ውሽጢ ኣሎ። እሞ ተጠንቀቑ እንዳበሉኻ ኖ ወደይ ካባይ ኣይፍለይን ኢልካ ፅባሕ ንጎ ኣብ ኣፍ ደገ ወድኻ ተተቐትለካ እንታይ እዩ ትርጉሙ? ስለዚ ነዚ ዘሎ ኩነታት ዘረድእ ዝኽእል እንታይ መፍትሒ ዘሎ፣ ብኸመይ ኢና ከም ሕብረተሰብ ነዚታት ክንብድሆ ዘለና ክንዘራረበሉ ዝግባእ ኮይኑ ነፍሲ ወከፍ ገዛ ሽግር ዝገጠማ ኣብ ውሽጣ ውሒጣቶ ከይዳ ካልኦት ከይተምሃሩሉ ክተርፉ እንደገና ከምኡ ክድገም ግቡእ ስለ ዘይኮነ ነዚ ክንሰርሓሉ ኣለና እንዳበልና ናብቲ ካልኣይ ጌጋ ዝበልናዮ ክንኣቱ ናይ ሚግሬሽን ጉዳይ ዝምልከት። ኣብ ሽወደን ነባራይ ኮንካ መንበሪ ፍቓድ ጥራሕ ተለካ ዜግነት ተዘይብልካ ኣብ ሽወደን ዝውለድ ቆልዓ መንበሪ ፍቓድ ክትሓተሉ ኣለካ። ምኽንያቱ ዜግነቱ ሽወደናዊ ስለ ዘይኮነ፣ እስኻ ሽወደናዊ ስለ ዘይኮንካ ናይ ሽወደን ዜግነት ኣይወስድን እዩ። ስለዚ ናይ ሽወደን ዜግነት ተዘይብሉ ከዓ ክትሓተሉ ኣለካ ናይ ሽወደን ዜግነት መንበሪ ፍቓድ ክወስድ ምእንቲ። መብዛሕቶም ኣብቲ መንበሪ ፍቓድ ክመልኡ ከለዉ እዚ ቆልዓስ ናይ ዕቑባ ሕቶ ኣለዎ ድዩ ተባሂሎም እወ ዝብሉ ኣለዉ። እንታይ ድዩ ክሓትት እቲ ቆልዓ? ንኣብነት ተለዎ ኣለዎ፣ ፀገም የለን፣ ፈሊጡ ዝገብር ፀገም የብሉን። ግን ብናይ ፋሚሊ ምጥርናፍ እዩ ድወስድ እንተልካ ኸ እቲ ናትካ ናይ ዕቑባ ፍቓድ ዘውሃበካ ክንድኡ ፍቓድ ክወሃቦ እዩ። እስኻ ኣብዚ ስጋዕ ዝሃለኻ ግዜ እቲ ቆልዓ ምሳኻ ክህሉ እዩ። ስለዚ ንዕቑባ እዩ ድሓትት ኢሎም ይመልእዎ እሞ ዳሕራይ ኢንተርቪው ፅውዑ ገለ ፅውዑ ሽዑ ኖ ኖ ከምኡ ማለትና ኣይኮነን፣ ንሕናስ ከም ናትና ዕቑባ ማለትና እዩ ይብሉ። ከም ናትኩም ዳ ናትኩም ወሲድኩም ኣለኹም እንዶ። ስለዚ ንብድሕሪ ሕጂ ክምላእ ከሎ እቲ ፎርም ቀዳማይ ኣብ ጌጋታት ከይኣተኻ ከለኻ ብግቡእ ኣገባብ ምኻድ። ሜድቦርያር ኮንቱር ኣሎ፣ ኣብኡ ከይድኩም ሕተቱ፣ ብግቡእ ኣገባብ ምልእዎ። ኣየለን ከዓኒ ተወከሱ ናብ ቤት ፅሕፈታት ትረኽብዎ ሓገዝ ረኺብኩም ብግቡእ ኪዱ። ኮለል ምስ በልካ ኣብዚ ሳልስቲ እዚ ኢሚግሬሽን ስፈርከት ቤት ፅሕፈት ኣብ ዝኸድኩሉ ግዜ ዝረኸብክዎ ሓፍቲ ሓንቲ ከምኡ እዩ፣ ብብዝሒ ዝመፀና እዩ ከዓ። ኣብዚ ዝተወለዱ ቆልዑት እቶም ወለዲ ዜጋ እንተደይዎ ኮይኖም ዜግነት ስለ ዘይብሎም መንበሪ ፍቓድ ክሓቱ ኣለዎም። መንበሪ ፍቓድ ከ ብኸመይ ይሓቱ? ወለዶም ኣብዚ ስጋዕ ዘለዉ እቶም ወለዶም ዝወሰድዋ ፍቓድ እሳ እዮም ዝወስዱ። ወለዶም ግዜያዊ ተለዎም እቶም ቆልዑት መንበሪ ቀዋሚ ክወሃቡ ይክእሉን እዮም። ስለዚ እዚ ወላ እቲ ዕቑባ ሓቲቶም እውን ዝወስድዎ ግዜያዊ እዩ፣ ቀዋሚ ተሪፉ እዩ። ስለዚ እንታይ እዩ ክግበር ዘለዎ? እዞም ቆልዑት ብናይ ጥርናፈ እንተልካ ቀልጢፉ ወሃበካ፣ ዳጊስ ትምዝገበሎም፣ ግቡኦም ኩሉ እንዳረኸቡ ይኸዱ። እንድሕር ደኣ ሰኣን ከምዚ ምግባር እስኻ ንዕቑባ እዮም ድሓቱ ተይልካ ምኽንያት ኣምፅእ ሽዑ። ሳዋ ከይከይድ ዲኻ ክትብል፣ እንታይ ኢኻ ክትብል፣ ከምቲ ዕቑባ ዝሕተተሉ ምኽንያታት ከተቕርብ ኣለካ። ንሓደ ውላድ ቆልዓ እንታይ ኢልካ ኢኻ ዕቑባ ክትሓተሉ? እንታይ እቲ ምኽንያት ክኸውን? ተሎ ምኽንያት ፀገም የብሉን፣ ፈሊጡ ንዝገብሮ። ከይፈለጠ ንዝገብሮ ግን ነዚ ክመሃረሉ ኣለዎ። ዝበዝሐ ጌጋታት ዝሪኦ ዘለኹ እንታይ እዩ? ኣብቲ ፎርም ምምላእ ኣገባብ ዘይምፍላጥ ዘስዕቦ ኮለል ኣሎ። ብጣዕሚ ኮለል። ሙሉእ መዓልቲ ኢሚግሬሽን ትውዕል፣ ምስ ረኸቡኻ እንታይ ኣለዎ ናይ ዕቑባ ምኽንያት ተበሉኻ የብሉን። እንታይ ክትገብር ዳማ ዕቑባ ትብል? ሰኣን ኣፍልጦ። ዘይምፍላጥ ኣብዚኣ ኣስምሩላ ኢኹም። ዘይምፍላጥ ኣብ ሕጊ ካብ ተሓታትነት ነፃ ይገብረካ። ስለ ዘይፈለጥኩ ኢልካ ሰብ ገጪኻ፣ ስለ ዘይፈለጠ ኢልካ ኣይትመሓር። ስለ ዘይፈለጥካ ፎርም ብጌጋ መሊእካ ካብቲ ኮለል ኣይትድሕንን ኢኻ። ገና ብኣጋ ከሎ ነቲ ገባባት ምንባቡ፣ ምፍላጡ፣ ምሕታት፣ ዘይምፍላጥ ከዓኒ ጸጋ እዩ እንድሕር ደኣ ክትፈልጥ ተበጊስካሉ። ዘይምፍላጥ ጥፍኣት ዝኸውን ዘይትፈልጥ ከለኻ ስቕ ኢልካ ብኡ ክትከይድ ከለኻ እዩ። ስለዚ እዚ ኩሉ ጻዕሪ እዚ ንገብሮ ንፍትኖ ዘለና ነቲ ሰብ መረዳእትኡ ኣሪምካ እቲ ክኸውን ዘለዎ መስመር ሒዙ ካብ ኮለል ክድሕን። ከምቲ ቀጻሊ ንብሎ እኮ እዩ። ኣብ ጁባኻ ባንክ ኣይዲ ሞቢልካ ባንክ ኣይዲ ሒዝካ ስካትቨርከት ሪጋ ጌርካ ወዓል። ኣይቲ ባንክ ኣይዲ ንዕኡ እንድዩ ተዋሂቡካ። ብባንክ ኣይዲ ጌርካ ኣብ ገዛኻ ኮንካ ፕሪንተርካ ተሓትሞ ፐርሰንበቪስ ከተውፅእሲ ፍርቂ መዓልቲ ኣብ ሪጋ ትውዳእ ኣብ ስካትቨርከት። እንታይ ኣምፅኦ እዚ ኩሉ? እቲ ባንክ ኣይዲ ንምንታይ ተገይሩ? ኣብ ምንታይ ምንታይ መዓላ ውዕል? ኣይፈለጥካ ክትፈልጥ ትፅዕር። ነዚ ክትፈልጥ ከይፀዓርካ ግን ከዓ ኮለል ተልካ ኸ? ወል ከምታ ናይ ዓሳራ ግመል ማለት እዩ። ዓይና ሽፍንዋ ስቕ ኢላ ትኾለል ትውዕል ትኸይድ ደላ መሲልዋ። ዓይና ክፍት ምስ በለ ደው ትብል። ምኽንያቱ ኮለል ትብል ከም ደላ። ስለዚ ስቕ ኢልና ናብዚ ኩሉ ንኸዶ ቤት ፅሕፈታት ዘለና ንደክም እንተለና እዚ ክቕየር ኣለዎ። እዚ ከምዚ ክንብል ከለና እቶም ነብሶም ክኢሎም ስታብሊሽድ ኮይኖም ስርሖም ዝሰርሑ ተማሂሮም ዝኸዱ ደቆምን ነብሶምን ኣብ ፅቡቕ ዘለዉ እዚ ንብሎ ዘለና ወላ ሓንቲ ክመስሎም ይኽእል እዩ። ግን መዓልታዊ ንረኽቦ ዘለና ክፋል ሕብረተሰብና ከም ኮሚኒቲ ተጠርኒፉ ይተሓጋገዝ ስለ ዘየለ እቲ ባርደን እቲ ሸኸም ናብቶም ውልቀ ሰባት ስለ ዝወርድ ዘሎ ዝኣትውዎ ዘለዉ ኮለል ዝደኽምዎ ዘለዉ ነገር ዘየድሊ ከሎ ዝገብርዎ ብዙሕ ግዜ ዝገለፅና እዩ። ኣብ ናይ ስራሕ ዓለም ኦካሳ ዘይብሉ ከሎ ሰብ ኦካሳ ክኸፍል ይፀንሕ። ደይፍቀዶ ከሎ ኦካሳ እንታይ ማለት እዩ? ማኪና ደይብሉ ከሎስ ኢንሹራንስ ኣትወላ። ከመይ ጌርካ ዝኣትወላ? ንኣብነት ኢንትሮዱክሽን ዝበሃል ናይ ስራሕ ዝኣተዉ ሰባት ሲ ኦካሳ ክኸፍሉ ፀንሑ። ደው ምስ በሎ ኣይፍቀደኩምን ይበሃል። እሞ ንምንታይ ደኣ ትኽፍሉ ንብል? እዋ ክኸፍል እየ ተልካ ደኣ መን ክኽልክለካ? ትኸፍል ፀገም የብሉ። እንድሕር ደኣ ዘይግባኣካ ኮይኑ ግን ኣይግባኣካን ምስ ተባሃልካ ከተኽፍሉኒ ይነበርኩምን ከምኡ ይኮነን ዝሰርሕ። ስለዚ ንትገብሮ ነገር ምሕታት፣ ሓቲትካ ምፍላጥ። ኣብቲ ርእስትና ምስ ንምለስ ኣብዚ ዝውለዱ ቆልዑት ኩሉ ሻዕ ከምታ ናትኩም ፍቓድ ክረኽቡ ትደልይዎም እንተኾንኩም ብፋሚሊ ምጥርናፍ ክወስድዋ ክእሉ እዮም። ዕቑባ ክሓትዮም እንተልኩም ከዓ ሓድሽ ተወለደ ቆልዓ ንዕኡ ዝኸውን ናይ ዕቑባ ምኽንያት ክህልወኩም እዩ። ናይ ዕቑባ ምኽንያት ተደይብልኩም ግን ስቕ ኢልኩም ግዜኹምን ግዜ ናይ ስራሕኩምን ናይ ትምህርትኹምን ኣይተጥፍኡ እንዳበልኩ እዚ ናይ ሎማዓንቲ ዘቕረብክዎ መደብ ኣብዚ ክዛዝም እየ። ዝቕፅል ሰሙን ብኻልእ ተመሳሳሊ መደብ ስጋዕ ንራኸብ። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።